عزوز سلام تانا تقبلوا نايزا يوتيوب channel تعزبتي كم يتصنحوا نزوان زدلنا يم زيناتات حيزلكم قريبا لخو نمكتاركم بخبر عدم كبرات تعزبتي بركز بولا حبريتاتات نابيتم مستصعانو اقدموا ملغت ويدما نوتيفيكيشن نخبصحكم زيناتات بوان نختكاتاتلون نزا يوتيوب channel سبسكرايب بمقبار نايدول ملكت متواقع ترسعوم نبر بريزيدانت فرنسا نيكولاس ساركوزي تاريخاوي ناي مأسر تقطعات جميرام نبر بريزيدانت فرنسا بريزيدانت ساركوزي زتفردوم ناي حموش عامت اسرات نمفتام لو مسؤولوس ا باريس نابزر كبيت مأسر تاتيوم ازي اب زمناو تاريخ فرنسا حدا نبر بريزيدانت ناي مأسر تقطعات تجمرو ناي فلما قطام كوينو تمزجيبلهم ساركوزي لو منغو كاب غزو من توصو ندغفتهم ايدوم بمزرغاح بدرزن زقصرو ناي بوليس موتراتن تشكركرتن بزتعجبت مكينام اب دوباو باريس نابزر لا سنتي بيت مأسر تمريح مالهم ابز حلف ورحي قبننيا بزبل فرد زتفردوم ساركوزي اب كتشحن شوعتن بريزيدانتاو مرجع غوسكواس كابلي بيا بزي حقاو منقديم بزتاكب غنزب غوسكواس مرجع بمدقاف بملسو دما دبلوماساوي علتاتات نمقبار قال بمئتاو ناي قبر شرح فتيمون بزبل يم تخصيصهم بكل تشحن 10 تخلتن كاب سلطان زلقو نبر بريزيدانت فرنسا ساركوزي نغيزيو اب بيت مأسر تنخصن حتو سينولوم ساركوزي زسرو لوبوتات ناي ولق خفلي وي دما اب بيت مأسرتي VIP وينج تباهيلو ابز صواع فولي بوتا كم زخون تثبيتي جبر ازكفلي مسكالوت وسرات محواس ندحننتهم زسكوي تباهيلهم نزأمنلهم كم بوليتيكانياتاتن نبر ابالات بوليسن نكالوت فلوطات وسراتن زتدالويو قدم حجي نبر مرحب باناما مانيل نوريوغان كارلوس زجيكالن بزبل زفلت علولا شبارن إليش راميريز سانشيزن ابز كفلي تاثيرو من باروم يقلتم ساركوزي نبيت ماسر تدحر ممرحهم ابيكس محبراو مرخبيهم ابز حلف وملغتيم نصا مخانم قليصوم اللوم نابلا سنتي بيت مأسر تنتاعتهم حسابي مسز بفرنساي زبولو ساركوزي لو مزتاثر نبر بريزيدانت يكونسم حدا نصو سب مخانو كنغركم مدل كبل صحيفهم اللوم نازق قدلت فتحي مخنانهم كم زقصلو زقالتو نبر بريزيدانت بعلت غزاين دقاين ابغوني سلازلوم عرقتي ون بزحات بمخانهم كحزن اللي يزقبا سباي كونكوني لهم كوين قناصلي قدم حجي تراي بزي فلت ملكعو بزتغلصلو حنا مفداي نزتواردت فرنسا حزن يسمع عندك قبل وسيقم ناي ساركوزي ناي حق قجلم كما اسرت نخلققو حتى مقرابو كاب طبقاتاتهم حدا زخونه كريستوفر انغرين تزاريبلهم بيت فردي ابز حتو نموسا دما كلتا وارح كم زلو تغليصلهم بخالي زينا اب ايتيبيا درداوا مسمر دوالي بزورد حدقام نا 14 سبات هيوت محلافو تحبيرو اب مبرقاو ايتيبيا كابدو جيبوتي بقربا كاب تركب كتما دوالي نابدر دوا كتقعد صنحت ناي تسافر تبابور كاب هاديد بموصا نا 14 سبات هيوت تحلف 29 سبات دما كبيدن قليلن مغداتي كمزو وردوم ناي منغستي ايتيبيا مرخب تحفاشات بعد سلطانات التخباب بمتقاس صبصيبنا لوا اتحدقا زغاطم بليت خوينو اتابابور 200 كيلومتر رحقت كتقعد زيانيرام دريتي وزتبها مع خزينا ابناي فيسبوك قصو كم زفلطوم بتحدقا 14 سبات كموتون كلوم 29 سبات ما تغوديوم زوصو اسائل بركت زبلو ناي بابر فرغوتاتم تغلبيطو من حاله غداتن وريدوم دمايرئيم ابي تيبا حدقا بابر حلحليفو زغاطم كوينوم يخون امبر 1985 كاب جيبوتي ناب اديس ابابا كتغعز نبرت بابور ناب صدفي بمتاوام على 400 سبات كموتون كلوم 500 زخون دما غدات كم زوردوم زوص حبريتا يملكتم ناي تحدقا من قال نمفلات دما مرمراتات يكايد كم زلوم بعد سلطانات تهاجر افليطوم اللوم معروف ونفرتي كارتوم عبدالرو مجمار براراتات مدقعت درون تفصيموم نلعل كلتا عامتات كاب سرح وصا كوينو زصنح معروف ونفرت كارتوم داغماي زبيتاو براراتات كجمر 1 ساعات ابز ترفلو مدقعت درون كم زتفصمو مع خنيات زينا سودان غليصن سودان تريبون حدا ابال صدتا سودان تقيسوم ساعات 4 وقحتا صار نفرتي سراوي سودان نحال درونات كون تعاغتوم مدقعتي كم زتفصملو ارغاغيصوم نمتن صعبينو زملكت كن زرزر حبريتا كما هاب تقطيبو ابت خباب زركبو مسخاخر عيني دمص درون مسمعهم سيعبوم كاب صار نفرتي زتكوس حوي كم زرايون فنجرا كم زسمعن حبيرهم اوشت قصري نايت معرفو نفرت دمام زتغلل عيقتاتكي كم زتراي غليصوم اللوم سراوي سودان يخون دعم سريع زاغيد ذهبو قبر ملسيلون سبب سلطان سودان تمال ابزابو مغلصي اهغراوي معرفو نفرت كارتوم اب تحت دعم سريع دحر مئتاوم ازي تهاسي كم زصنح مسرح صغنا ووارح دحر موسادو دمام اب 22 تقمتي ناي وشت هاجر براراتات كجمر مخانوم كم زغلصو منغستاو معخن زينا سودان سنا حبيرو نيرو
እዚ ሓበሬታ ዝተዋህበ ድማ መስርሕ ጽገና ኣጻፊፉ ብ18 ጥቅምቲ ናይ ፈተነ በረራታት ድሕሪ ምክያድ እዩ። ኩናት ኣብ መፋረቕ ሚያዝያ 2023 ካብ ዝጀምር ንድሓር ንፈለማ እዋን እዩ ነፋሪ ተዕሊቡ። በዓል መዚ ሲቪል አቪዬሽን ትማሊ ኣብ ዝሃቦ መግለጺ ንፓይሎታት መሻርክቲ ኣካላትን ንምጅማሩ ዝምልከት ሓበሬታ ከም ዝሃበ ገሊጹ። እቲ መዕርፎ ነፈርቲ ኣድላይ ቴክኒካውን ንስራሕ ድልው ክኸውን ዝገብር ካልኦት ዕማማትን ከካይድ ድማ ጸኒሑ እዩ። እዚ ኣብ ርእሲ ከተማ ሱዳን ዝርከብ ዋና መዕርፎ ነፈርቲ ፈለማ ኩናት ሕድሕድ ካብ ዝተባርዓሉ ብዕጡቓት ዳዕሚ ሰሪዕ ካብ ዝተሃርሙ ቀዳሞት ቦታታት እዩ። ከቢድ ዕንወት ስለ ዝወረዶካ ካብ ኩሉ ንግዳዊ ግልጋሎቱ ደው ክብል ተገዲዱ እዩ። ብሰንኪ እዚ ዘሎ ዝተኻየደ መጥቃዕቲ ድሮን እቲ ጽባሕ ክጅመር ተወጢኑ ዝነበረ መደብ ክቕጽል ድዩ ክናዋሕ ዝወፅእ ሓበሬታ የልቦን። ኩናት ሕድሕድ ሱዳን ምውልዑ ሲኢቡ ኣብ ምብራቃዊ ሸነኽ ናይቲ ሃገር ኣብ እትርከብ ፖርት ሱዳን ዘሎ መዕርቦ ነፈርቲ እዩ ንዘቤታውን ኣህጉራውን በረራታት ከገልግል ጸኒሑ። እዚ ከምዚ ኢሉ እንከሎ ቤት ምኽሪ ሕብረት ኤውሮጳ ድሕሪ ዘካየዶ ኣኼባ ሚኒስትራት ጉዳያት ወጻኢ ሓድነት ሱዳን ኣብ ከቢድ ሓደጋ ከም ዘሎ ብምጥቃስ ተወሳኺ እገዳ ከነብር ከም ዝኽእል ኣጠንቂቑሎም። እቲ ቤት ምኽሪ ነቲ ግጭት ብምኹናን ንኣስታት 3 ዓመታት ዝቐጸለ ኩናት ንኸኽትም ብቐዳምነት ሓላፍነት ዝወስዱ ሰራዊት ሱዳንን ዳዕሚ ሰሪዕን ምዃኖም ኣስሚሩሉ። እቲ ኩነታት ብዓለም ደረጃ ዝኸበደ ሰብኣዊ ዕንወት ክብል ብምግላጽ ኣብ ገለ ክፋላት እቲ ሃገር ዓጸቡ ከም ዘሎ ኣረጋጊጹ። እቲ መግለጺ ሕብረት ኤውሮጳ ንኹሉ ናይ ወጻኢ ፖሊሲ መሳርሒታት ክጥቀመሉ ምዃኑን ኣድላይ እንተኾይኑ ድማ ዒላማ ዝገበረ ገደብ ከቐምጥ ከም ዝኽእልን ገሊጹ። እታ ኣብ ኣፍሪካ ዝሓሸ ፖለቲካዊ ባህሊ ዝነበራ ሱዳን ኣብ ሚያዝያ 2023 ክልተኦም ጀነራላት ናብ ግጭት ካብ ዝኣትዉ ብዓሰርተታት ኣሽሓት ዝቁጸሩ ንጹሃን ሰባት ተቐቲሎም እዮም። ልዕሊ 12 ሚልዮን ድማ ካብ መረበቶም ክፋነቐሉ ተገዲዶም እዮም። ኣስታት 1 ሚልዮን ሰባት ድማ ንጥሜት ከም ዝተቐልዑ ይሕበር። ብኻሊእ ዜና ባንኪ ዓለም ዘውፅኦ ሪፖርት ናይ ኢትዮጵያ ግጭት ምስ ሱዳን ዘሎ ወጥሪ ከም ዘባው ስጋኣት ኮኒንዎም። ባንኪ ዓለም ንሱዳን ናይ ቤተሰብ ድጋፍ ዝውዕል ኣብ ሓደ ናይ ገንዘብ ርዳእታ ዘጽደቐሉ ሪፖርት ኣብ መንጎ ኢትዮጵያን ሱዳንን ዘለዉ ናይ ደቡብን ግድብ ሕዳሰን ምሰሓባት ከምኡውን ናይ ኢትዮጵያ ውሽጣዊ ግጭታት ኣብቲ ዞባ ኣብ ዘሎ ምርግጋዕ ሓያለ ስጋኣት ከም ዘንጸላለው ዕላው ገይሩ። እቲ ሪፖርት ብቐንዲ ዘድሃበ ብምኽንያት ምምሕያሽ ኢኮኖሚ ኣብ ሱዳን ዝተጎድኡ ስድራ ቤታት ንምሕጋዝ ብዝውዕል 200 ሚልዮን ርዳእታ ዋላ እኳ እንተኾነ እቲ ፕሮጀክት ንኸይትግበር ግን ዕንቅፋት ዝኾነ ዘባዊ ስጋኣት እንትገልጽ ናይ ኢትዮጵያ ጉዳይ ብሰፊሑ ኣልዒሉ ኣሎ። ብመሰረት ዝቐረበ ሰነድ ኣብ ዓብዪ ግድብ ህዳሴ ዘሎ ዘይተፈትሐ ዘይምርድዳእን ኣብ መንጎ ክልቴን ሃገራት ዘሎ ናይ ዶብ ምሰሓብን ናይቲ ዞባ ዘይምርግጋዕ ዘጋድድ ቁልፊ ጉዳይ ምዃኖም ኣመልኪቱ። እዚ ናይ ባንኪ ዓለም ስጋኣት ናይ ክልቴን ሃገራት ዝጸንሐ ወጥሪ ንምርግጋዕ ሱዳን ክንደየናይ ዘተሓሳስብ ምዃኑ ከም ዘርኢ ይግመት። ካብዚ ብዝሓለፈ እቲ ሪፖርት ኣብ ውሽጢ ኢትዮጵያ ዘለዉ ግጭታት ናብ ሱዳን ክሰፍሑን ኣሉታዊ ጽልዋ ክሕድሩን ከም ዝኽእሉ ብግልጽ ኣስፊሩሎም። ሱዳን ኣብ ኣፍሪካ ካልእቲ ብዙሓት ስደተኛታት እትቕበል ሃገር ምዃና ዝገለጸ እቲ ጸብጻብ ካብ ደቡብ ሱዳን ብምቕጻል ካብ ኢትዮጵያን ኤርትራን ካልኦት ሃገራትን ዝመጹ 1.1 ሚልዮን ስደተኛታት ከም እተእንግድ ብምጥቃስ ናይቲ ሽግር ስፍሓት ኣመላኺቱሎም። እቲ ናይ ገንዘብ ድጋፍ ብቐጥታ ንህዝቢ ሱዳን ዋላ እኳ እንተኾነ ባንኪ ዓለም ዘውፅኦ ሪፖርት ግን ናይ ኢትዮጵያ ውሽጣውን ናይ ደገን ርክባት ኩነታት ኣብ ጎረቤት ሃገራት ምርግጋዕን ኢኮኖምያውን ሰብኣዊ ኩነታት ክንደይ ዝኣክል ዓብዪ ቀጥታዊ ጽልዋ ከም ዘለዎ ብግልጽ ዘርኢ ኮይኑሎም። ናብ ተኻሊ ዜራ ምስ ንሰግር ሩስያ ናይ ኢትዮጵያ ወታደራዊ ድሌት ከም እትኽብር ገሊጻላ። ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ሃገሮም ኣብ መዳይ ወታደራዊ ምትሕብባር ናይ ኢትዮጵያ ድሌታት ንምኽባር ድልውቲ ምዃና ገሊጾም። እቶም ሚኒስትሪ ነዚ ዝተዛረቡ ኣብ ሓይልን ንግድን ዲፕሎማስያውን መዳያት ዘሎ ክልታዊ ርክባት ንምሕያል ቃል ኣብ ዝኣተውሉ እዋን እዩ። ላቭሮቭ ነዚ ርእቶ ዝሃቡ ሚኒስትር ጉዳያት ወጻኢ ገዲዮን ጢሞቴዎስ ድሕሪ ምዝታይ ምዃኑ ወኪል ዜና ሩስያ ታስ ጸብጺቡሎም። ኣብ እዋን እቲ ዘተ ክልቲኦም ወገናት ኣብ ወታደራውን ቴክኒካዊ ምትሕብባር ተጣየሸ ናይ ሓባር መንግስታዊ ኮሚቴ ናይ ስራሕ ከይዲ ከም ዝገምገሙን ተገሊጹሎም። ሚኒስትር ላቭሮቭ ወሲኾም እቲ ዘተ ኣብ ኢኮኖሚን ሳይንስን መዳያት ዘሎ ምትሕብባር ኣብ ምስፋሕ ዘድሃበ ከም ዝነበረ ኣፍሊጦም። መስኮ ብንግድን ኢኮኖምን ብሳይንሳዊ ቴክኒካዊ ምትሕብባር ዘሎ ናይ መንግስቲ ኮሚሽን ብብቕዓት ክጥቀመሉ ከም ዝሓሰበ ተረዲኦም። ብተመሳሳሊ ዜና እውን ኣብ ኢትዮጵያ ኣምባሳደር ሩስያ የብጌኒ ቴሬኪን ሞስኮ ናይ ኣዲስ ኣበባ ናይ ሓይሊ ላዕላውነት ንምዕባይ ኣብ ዘመነ ሰቤት ዝተሃንጹ ናይ ሓይሊ መፈልፈልቲ ጣብያታት ንምዝማንን ንምርዳእን ድልውቲ ምዃና ተዛሪቦም። እቶም ኣምባሳደር ብተወሳኺ ኢትዮጵያ ናይ ሕብረት ኣፍሪካ መእከቢት ብምዃና ዘለዋ ዝተማልአ መሰረተ ልምዓት ኣብ ግምት ውሽጢ ብምእታው ኣብ 2026 ዝካየድ ናይ ሩስያ ኣፍሪካ ናይ መራሕቲ ጉባኤ ንምእንጋድ ካብ ቀዳሞት ሕፁያት ሓንቲ ምዃና ገሊጾም። ምዝ ናይ ወታደራዊ ናይ ሓይልን ስምምዕ ጎና ጎኒ ናይ ክልቴን ሃገራት ሚኒስትራት ጉዳያት ወጻኢታት ኣብ እዋናዊ ኩነታት ጸጥታ ቀርኒ ኣፍሪካ ከም ዝዘተዩ ተሓቢሩሎም። ብወገን ኢትዮጵያ ኣብቲ ዞባ ዘለዉ ግጭታት ብዝምልከት መብርሂ ከም ዝተዋሃቦም ሰርጌይ ላቭሮቭ ገሊጾም ኣለዉ። ላቭሮቭ
ረብ ወገኖም ኣሞንጎ ሃገራት ኣፍሪካ ዘለው ፍልልያት ብሰላማዊ መንገድን ዓለምለኻዊ ሕጊ ሙሉእ ብሙሉእ ብዝኽበረ መልክዑን ጥራይ ክፍትሑ ከም ዘለዎም ተሰማሚዕና ክብሉ ተዛሪቦም ኣለው። እዚ ናይ ለብረብ ርእቶ ሩስያ ኣብ ቀርኒ ኣፍሪካ ዝረኣዩ ወጥርታት ብፍላይ ኣሞንጎ ኢትዮጵያን ኤርትራን ሶማልን ንገዛእ ርእሶም ሃገሮም ከም ናይ ሰላም ኣደራዳሪት ወሳኒትን ናይ ጂኦፖለቲካ ተወሳኢትን ንምግባር ዘለዎም ድሌት ዘርኢ ተባሂሉ ኣሎ። እዚ ከምዚ ኢሉ እንከሎ ሰበስልጣን ኢትዮጵያ ብዛዕባ ኣፍ ደገ ባሕሪ ብተደጋጋሚ መግለፂታት ሂቦ ኣብ ዘለውሎ እዋን ሕጂ ድማ ምክትል ኣዛዚ ሓይሊ ባሕሪ ኢትዮጵያ ኮማንደር ተገኝለታ ሂቦ ኣብ ዘሎ መግለፂ ኢትዮጵያ ምስ ዝዓቢ ዘሎ ቁጠባኣን ዘለዋ ስትራቴጂካዊ ድሌታን ኢትዮጵያ ኣፍ ደገ ባሕሪ ምስ እትውንን ናይቲ ዞባ ሰላምን ምርግጋዕን ብፍላይ ድማ ንቀርኒ ኣፍሪካ ኣገዳሲ ክብሉ ተዛሪቦም። እዞም ምክትል ኣዛዚ ሓይሊ ባሕሪ ኢትዮጵያ ነዚ መግለፂ ዝሃቡ ኣብ ክልል ዓፋር ርእሰ ከተማ ተኽልል ሰመራ ኣብ ዝርከብ ዩኒቨርሲቲ ምድህሳስ ስትራቴጂካዊ ናጽነት ክልተ ስርዓታት ኢትዮጵያን ምትእስሳር ኣባይን ቀይሕ ባሕርን ከምኡውን ስትራቴጂካዊ ዞባ ዓፋር ብዝብል ኣርእስቲ ኣብ ዝተዳለወ ዋዕላ ኣብ ዘስምዕዎ መደረ እዩ። ነዚ ጉዳይ ኣመልኪቱ ኣብ ትዊተር መልሲ ዝሃበ ሚኒስትር ዜና ኤርትራ የማነ ገብረ መስቀል ድማ ኣይተዋሕጢኡ ተበልኳስ መሊሳ ትጎስሞ ብዝብል ምስላ መልሲ ይብሉ ኣሎ። ሚኒስትር የማነ ሪዝንስ ታሪክ ናይ ሓሶት ምትሕውዋስ ኣብ መንጎ ናይልን ቀይሕ ባሕርን ስሕተት ትረኻታት ብተደጋጋሚ ይቐርቡ ኣለዉ ዝበለ ኮይኑ እዚ ድማ ኣይተዋሕጢኡ ተበልኳስ መሊሳ ትጎስሞ ይነገሩ ክብል ገሊጹ ኣሎ። እምበር ከስ ክቡራት ተዓዘብቲ ነዚ እዋን ዘደለናዮም ሓበሬታታት ዘይመስሉ ነይሮም። ብኻሊእ ዜና እስካዕ ንራኸብ ሰላም።